سلام كبرات تخاتلتنا لومي 18 مازيغ 2026 كا علتاو زينات حيزلكم مزيلخو فلماغن ارستاتون سراوي تግራይ ንወዲ ወረደ ተኪዩ ግዜያዊ ምሕዳር ትግራይ ክኸውን ይግባእ ዝብል መፍትሒ ሓሳብ ሒዙ ከም ዝቐረበ ተሓቢሮም ስርዓት ህግደፍ ንመግለጺታት ቀዳማይ ሚኒስተር ኢትዮጵያ አብይ አሕመድን ጀነራል ጻድቃን ገብረትንሳኤን መልስ ይብሎ ነዚ እውን ክንደስሰይና መንገዲ አየር ኢትሃድ ካብናብን አስመራ ሓድሽ መስመር በረራ ምኽፋቱ ገሊጽሎ ኢራን እውን ብወገና መጻቦ ወሽመጥ ሄርሙዝ ደጊማ ከም ዳዓጽወቶ አፍሊጣላ ዝርዝራቱ ሒዘልኩም ክምለስ ሰናይ ምክትታል ናብ ዝርዝራቱ ሰራዊት ትግራይ ንወዲ ወረደ ተኪዩ ግዜያዊ ምሕዳር ትግራይ ክኸውን ይግባእ ዝብል ሓድሽ መፍትሒ ሓሳብ ከም ዘቕረበ ተሓቢሩ ሰራዊት ትግራይ ስሩዕ ምርዳእ ክሳብ ዝግበርን ጸጥታ ትግራይን ሞሊኡ ክሳብ ዝሕሎን ዝብል ሓሳብ ብምልዓል ኣዘዝ ሰራዊት ትግራይ ምስ መራሕቲ ሕወሓት ብጽኑዕ ይዘራረቡ ከም ዘለዉ ተፈሊጡ ሕወሓትን መንግስቲ ፌደራልን ስሩዕ ምርዳእ ክሳብ ዝገብሩ ውዕል ፕሪቶርያ ጭቡጥ ምዕለብ ክሳብ ዝግበረሉ ሰራዊት ትግራይ ምሕዳር እቲ ክልል ተረኪቡ ጸጥታ ትግራይ ከም ዘኽብር ምንጭታት ሓቢሮም ካብ ላዕለዎት ሓለፍቲ ዝተረኽበ ሓበሬታ ከም ዘመልክቶ እቲ ምስ መንግስቲ ፌደራል ተደራዲሩ ሕወሓት ኣብ ዘይብሉ ውዕል ፕሪቶርያ ብዝተሓሰ ሽመት ተቐቢሉ ዝመጸ ጀነራል ታደሰ ነቲ ሕወሓት ኣይቅበሎን ዝበሎ ሽመት ግብረ መልሲ ኣብ ዝሓለፈ ብሜዳታት ኣቢሉ ዝሃበ መግለጺ ሲዒቡ ንሓይልታት ትግራይ ዘግለለ ረብሓታት ትግራይ ዘየኽብርን ብምዃኑ ክሳብ ምስ ጀነራል ታደሰን ሕወሓትን መንግስቲ ፌደራልን ምዕለብ ዝረኽብሉ ንኹሉ መዳይ ጸጥታ ሲዒቡ ብሰንኪ ምሳሓብ ጸገም ከይፍጠር ሰራዊት ትግራይ ብላዕለዋይ እንዳመርሐ ውሽጣዊ ልዝብ ክገብር ዕድል ክወሃበ ይግባእ ዝብል ሓሳብ ተላዒሉ ብሰፊሕ ምይይጥ ይካየደሉ ከም ዘሎ ምንጭታት ሓቢሮም ጀነራል ታደሰ ኣብ ውዕል ፕሪቶርያ ወጻኢ ስለ ዝተሸመ ከም ዶክተር ሙሉእ ነጋን ዶክተር አብርሃምን ስርዓት ብልጽግና ወኪሉ ብብልጽግና ተላኢኹ ከም ዝመጸ እዩ ዝቁጽር ዝበሉ እቶም ምንጭታት እዚ ኣካይዳ መኸተ ዝሕሽሽት ንትግራይ ናብ ሓደጋ ዘእቱ ስለ ዝኾነ ጥቡቅ ክትትል ከም ዝግበረሉን ኣብ መንጎ መንግስቲ ፌደራልን ሕወሓትን ኮነ ጀነራል ታደሰን ምርድዳእ እንተዘይተፈጢሩ ነቲ ዳግም ንኽጣየስ ዝተወሰነ ቤት ምኽሪ ብምርካብ ነባር መንግስቲ መሊሱ ከም ዝምለስ ወሲኾም ኣረዲኦም ኣለዉ ነቲ ምዕብል ዘሎ ውሽጣዊ ምትፍናን ብልዝብ ክፍታሕ ብህዳት ክረአ እዩ ዝበሉ እቶም ምንጭታት እቲ ጎንፂ ናይ ደጋ ሓይልታት ከጨውይዎ ግና ህጹጽ ምላሽ ክወሃብ ይግብኦ ክብሉ ሓቢሮም ኣለዉ ዕላማ መንግስቲ ፌደራል ደቂ ዓዲ ኣምሪሑ ብኹናት ብምእታው እንተዘይክኢልካ ትግራይ ብሰላሕታን ምድኻምን ንምሕዳርን እዩ ዝበሉ እቶም ነዚ ሓበሬታ ዝሃቡና ገለ ሓለፍቲ ጀነራል ታደሰ ምስ ብጾቱ ምልዛብ እዩ ዘዋጾ እዚ ምስ ዘይከውን ግና ክሳብ ነባር መንግስቲ ዝምለስ ኣብ ቦትኡ ናይ መኽታ ሓይልታት ክትክዎ ክግበር እዩ ክብሉ ገሊጾም መራሕቲ ሰራዊት ትግራይን ውድብ ሕወሓትን ነዚ ጉዳይ ምዕለብ ንምሃብ ካብ ትማል ዓርቢ ጀሚሩ ቀጺሉ ዘሎ ኣኺቦም ከም ዘለዉ ዝፍለጥ ኮይኑ ጽባሕ ሰንበት ምዕለብ ከም ዝረክብን ብወግዕካ ንሜዳታት መግለጽ ከም ዝወሃቡን ዝረኸብናይ ሓበሬታ የረድእ ጀነራል ታደሰ ወረደ ትማግሊ መግለጽ ንምሃብ ናይ ውልቅን ናይ መንግስትን ሜዳታት ጸዊዑ ዋላ እኳ እንተነበረ ካብ ዶክተር ደብረጽዮንን ገለ መራሕቲ ሰራዊት ትግራይን ብተወሳኺውን ብገለ ሃሱሳት ህግደፍን ዝተዋሃቦ ቀጢን ትእዛዝ ካብ ናይ ድሕነት ሓለውቱ ብዝቐረበሉ መኽርን ከም ዘቃረጾ ኣብ ናይ ትማሊ ዜናና ምሕባርና ይዝከር ስርዓት ህግደፍ ንመግለጺታት ቀዳማይ ሚኒስተር ኢትዮጵያ አብይ አሕመድን ጀነራል ጻድቃን ገብረትንሳኤን መልሲ ይብሎ መራሕቲ ኢትዮጵያ ዝደጋግሞ ዘለዉ ሙጉት ኣፍ ደገ ባሕሪ ዘይሕጋውን ተኽታኹን እዩ ክብል ስርዓት ህግደፍ ተቃውሞ ገሊጽሎ ሚኒስተር ዜና እቲ ስርዓት የማነ ገብረ መስቀል ሎሚ ኣብ ናይ ኤክስ ገጹ ኣብ ዝሃቦ መልሲ ንመራሒ ናይቲ ፓትሚክን ክብል ዝገለጾ ሰልፊ ብልጽግና ኣብ ውሽጣዊ ጸገማቱ ንምህዳም ዘለዓሉ ዘሎ እዩ ክብል መልሲ ሂብሉሎ መራሒ ናይቲ ሰልፊ ከምኡውን ከም በዓል ጀነራል ጻድቃን ገብረትንሳኤ ዝኣመሰሉ ሓንጨ መንጪ ነቲ ተደጋጋሚ ተኽታኹን ዝበለየን ሙጉት ልዕላው ኣፍ ደገ ባሕሪ ትንፋስ ክዝርኡሉ ይፍትኑ ኣለዉ ክብል እቲ እንኮ ተጠቃሚ ኤክስ ዝኾነ ሚኒስተር ኣድሃሎ ጽሒፍሎ ነቲ ዘይሕጋዊ ክብል ዝገለጾ መግለጺ ቀዳማይ ሚኒስተር ኢትዮጵያ አብይ አሕመድ ዝኾነነ ኮይኑ እቲ ሚኒስተር ውልቀ መላኽ ዝኾነ የማነ ገብረ መስቀል ኣብ ኣሕመድ ንኣሽቱ ሃገራት ወሰንቲ መስመራት ባሕሪ ንምሕላው ዓቕሚ ስለ ዘይብለን ከም ኢትዮጵያ ዝኣመሰለ ዓቕሚ ዘለወን ሃገራት ክሳተፋ ከም ዘለወን ገሊጹ ምንባሩ እውን ዝዝከር እዩ መራሒ ስርዓት ብልጽግና ጉዳይ ኣፍ ደገ ባሕሪ ኢትዮጵያ ብዝተኻእለ መጠን ብሰላም ክፍታሕ ምባሉ ዝዝከር ኮይኑ እቲ ቀዳማይ ሚኒስተር ወሲኹ እውን ግድን ክፍጸም ዘሎ ጉዳይ ምዃኑ
ዋላ እኳ እንተገለጸ ንሱን ካልኦትን ሰበስልጣን ኢትዮጵያ ግን ኢትዮጵያ ዋላ ልዕላውነት ኤርትራ ወሪራ ይኹን ኣፍ ደገ ባሕሪ ክትውንን ግድን ምዃኑ ብተደጋጋሚ ክምድሩ ምጽንሖም ዝዝከር እዩ። ቀዳማይ ሚኒስትር አብይ አሕመድ ኢትዮጵያ ዜጋታታ ብእኹል መንገዲ መጊባን ገዛ ርእሳ ክኢላ ኣብ ዓለም ተወዳዲራ ዝሓሸት ሃገር ንምዃን ዘተዓናቕፋ ዘሎ እቲ ዝዓበየ ዕንቅፋት ወደብ ዘይምህላዋ እዩ ምባሉውን ይፍለጥ። ኢትዮጵያ ዘለዓለቶ መሰል ዋንነትን ተጠቃምነትን ኣፍ ደገ ባሕሪ ኣብ ጎረባብቲ ሃገራት ስጋኣት ፈጢሩ ከም ዝርከብ ዝተፈላለዩ መራሕቲ ሃገራት ስጋኣቶም ክገልጹ ጸኒሖም እዮም። ኤርትራ ኣብ ግንቦት 1993 ናጽነታን ልዕላውነትን ኣብ ዝኣወጀትሉ ብሕወሓት ዝምራሕ መሰጋገር መንግስቲ ኢትዮጵያ ሙሉእ ኣፍልጦ ከም ዝሃበ ይፍለጥ። ይኹን እምበር ገለ ኢትዮጵያውያን ኢህኣደግ እንተወሓደ ንወደብ ዓሰብ ንምውናን ክከራኸር ይኽእል ነይሩ ብምባል እዮም ክሳብ ሕጂ ዝምግቱ። ብወገን ስርዓት ህግደፍ ክወሃብ ጸንሐ ጸርፍን ዘለፋን ዝተሓወሶ ናይ ቆልዑ ግብረ መልሲ ከዓ መግለጺታት ኢትዮጵያ ታሪኻውን ሓቅነትን ዘይብሉ ልዕላውነትን ናጽነትን ኤርትራ ዝዳፈር ተኽታኽ ተግባር ምዃኑ ክገልጽ ጸኒሑ እዩ። ዝምድና ክልቲአን ሃገራት ሙሉእ ብሙሉእ እኳ እንተዘይተበትከ ኣብ መንጎ ክልቲአን ሃገራት ዳግማይ ደማዊ ኩናት ከይውላዕ ግን ዓብ ስጋኣት ተፈጢሩ ኣሎ። መንገዲ ኣየር ኢትሃድ ካብን ናብን ኣስመራ ሓድሽ መስመር በረራ ምኽፋቱ ገሊጹ። መንገዲ ኣየር ኢትሃድ መስመር ኣቪዬሽን ኣፍሪካ ዳግማይ ንምሕዳስን ንምስፋሕን ኣብ ዝሓንጸጾ ስትራቴጂካዊ ውጥን ንኣስመራ ካብ 7 ሕዳር 2026 ጀሚሩ ቀጥታዊ በረራታት ከም ዝጅምር ብወግዒ ኣፍሊጡሎ። እዚ ውሳነ ናይቲ ፍሉጥ መንገዲ ኣየር ናብ ኣስመራ እቲ ሃገር ብሰንኪ ድሩት ኣህጉራዊ በረራታት ተሸጊራ ኣብ ዘላትሉ ወሳኒ እዋን ይመጽእ ብምህላው ኣብ ገያሾ ዓብዪ መስተረክብ ከም ዝኽእል እውን ይግመት። ኣቐድም ኣቢሉ መንገዲ ኣየር ኢትዮጵያ ካብን ናብን ኣስመራ ዝህቦ ዝነበረ ኣገልግሎት በረራ ምቁራጹ ስዒቡ ኣብ ልዕሊ ኤርትራውያን ገያሾ ጸቕጢ ክፈጥር ምጽንሑ እውን ይፍለጥ። ብመሰረት ዝተዘርግሐ ወግዓዊ ሓበሬታ ነቲ ኣብ መዝገብ ዩኔስኮ ዝሰፈረት ብዘመናዊት ኣርቲ ዶኮ ስነ ህንፃ እትፍለጥ ከተማ ኣስመራ ካብ አቡዳቢ ሰሙናዊ 4 ግዜ በረራታት ምጅማራ ንገያሾ ተስፋ ዝህብን ዓበይ ኣገዳስነት ከም ዘለዎን ይግለጽ ኣሎ። እዚ ውሳነ መንገዲ ኣየር ኢትሃድ ነታን ነዊሕ እዋን ብሕፅረት መጓዓዝያ ኣየር ክትሽገር ዝጸንሐት ኤርትራ ዝነበራ ውስን ኣህጉራዊ በረራታት ስትራቴጂካዊ ማዕጾ ዝኸፍትን ድልድል መገሻታት ናብ ሃገራት ማእከላይ ምብራቕን ኤስያን ኩኒኡን ዝፈጥር ክኸውን ከም ዝኽእል ይግመት። እዚ ብ17 ሚያዝያ 2026 ዝተዘርግሐ ወግዓዊ ሓበሬታ ኣካል ናይቲ መንገዲ ኣየር ኢትሃድ ኣብ መላእ ኣህጉር ኣፍሪካ ዝገብሮ ዘሎ ሰፊሕን ዓብን ዕላማ ዘለዎ መደባት ምስፍሕፋሕ በረራ ምዃኑ ዘነጽር ኮይኑ እቲ መንገዲ ኣየር ጎኒ ጎኒ እዚ ናይ ኣስመራ ቆጺሉ ናብ ኣክራ፣ ሌጎስ፣ ክንሻሳ፣ ሉባሽን ከምኡውን ሃረር ኣገልግሎት ይጅምር ከም ዘሎ ኣፍሊጡሎ። بمسرت حبرتا እዚ ምስፍሕፋሕ በረራታት ኢትሃድ ምስቲ ኣብ ቀረባ እዋን ዝግለጽ ዕቤት ቻይና ዝተኣሳሰር ኮይኑ ጻዕሪ በረራታት ምህላው ስዒቡ ምስ ምብራቃዊ መንገዲ ኣየር ቻይና ዝዓመቐ ሽርክነት ፈጢርዎ ዘሎ ዝምድና ዝተመርኮሰ ምዃኑን ተገሊጹ። እዚ ምዕባለታት ንኣቡዳቢ ኣብ መንጎ ኣፍሪካን ህንድን ኤስያን ዘሎ ሓጓፋት መጓዓዝያ ንምምላእ በቲ ካልእ ገጽካ ኣቡዳቢ ኣብ ስትራቴጂካዊ ኣፍደገ ብምህላዋ ኣብ መንጎ እተን ብቕልጡፍ ዝዓብያ ዘለዋ ሃገራት ዓለም ዝያዳ ስሉጥን ጽፉፍን መጓዓዝያ ሰብን ኣቑሑትን ከምኡውን ምንቅስቓስ ወፍርን ንግድን ዝዕቢ ምዃኑ እቲ መንገዲ ኣየር ሓቢሩሎ። ጎኒ ጎኒ እቲ መደብ ምስፍሕፋሕ በረራታት ነቲ ኢትሃድ ምስ መንገዲ ኣየር ኢትዮጵያ ዝሰርሑ ስትራቴጂካዊ ሓበራዊ ስራሕውን ዝምልከት ኮይኑ ኣብ መላእ ኣህጉር ኣፍሪካ ዘሎ ምትእስሳር እተን ሃገራት ዝያዳ ዝሕይል ምዃኑ መንገዲ ኣየር ኢትሃድ ኣብቲ ንሓድሽ መደቡ ኣመልክቱ ዝዘርግሖ ሓበሬታ ኣፍሊጡ። ዋና ኣካያዲ ስራሕ ኢትሃድ ኣንቶኖ ኣልዶ ኔቨስ ናብዞም ዕዳጋታት እዚኣቶም ምስፍሕፋሕ ማለት ነቲ ኣብዚ እዋን እዚ ልዕሊቲ ቀረብ ንሂሩ ዘሎ ጠለብ በረራታት ኣብ ግምት ዘእተወ መዋቕራዊ ዕድል ግብረ መልሲ ንምሃብን ምዃኑ ዋላ እኳ እንተ ገለጸ ይኹን እምበር ኣብ ኤርትራ ዘሎ ውልቀ መላኸ ስርዓት ህግደፍ ነቲ ውጥን ከየተዓናቕፎ ካብ ሕጂ ትሒዙ ስክፍታታት ፈጢሩሎ። ኣብ ኤርትራ ካብ ናጽነት ጀሚሩ ክሳብ መወዳእታ 9 ሰዓታት መንገዲ ኣየር ሉፍታንዛ፣ ቱርኪ፣ KLM፣ ኢታሊ፣ ፈረንሳን ሓዊስካ ስሩዕ በረራታት ከም ዝነበረ ዝፍለጥ እዩ። ብሰንኪ ስርዓት ህግደፍ ዝተኸተሎ ምስ ሲቪል ኣቪዬሽን ዘይቃዶ ፖሊስን ዘይምስፍሕፋሕን ዘይምጽጋንን ማዕርፎ ነፈርቲ በረራታት ክቋረጽ ተገዲዱ እዩ። ድሕሪ ዕርቂ ኣብን ኢሳያስን ኣብ ግዜ ኩናት ትግራይ ዝጀመረ በረራ መንገዲ ኣየር ኢትዮጵያ እውን ብምጥፍፋእ ንብረት ገያሾ ብዝብል ምስምስ እቲ በረራ ስርዓት ህግደፍ ክቋረጽ ምእዛዙ ዝፍለጥ እዩ። መንገዲ ኣየር ኢትዮጵያ ብወገኑ እቲ ኣብ ባንክታት ኤርትራ ዘሎ ሒሳበይ ናይ ዝተሸጠ ትኬተይን ገንዘብ ክወሃበኒ ኢሉ ምሕታት እውን ካብ ስርዓት ኣድሃሉ ምላሽ ከም ዘይተዋህቦ ይዝከር። ናይ መወዳእታ ዜና
ኢራን ኣብ መጻወቦ ወሽመጥ ሄርሞዝ ዳግማይ እገዳታት ከም ዘንበረት ተሓቢሩ። ፕሬዝደንት ትራምፕ መጻወቦ ወሽመጥ ሄርሞዝ ክዕጾ ብሓይሊ ባሕሪ ኣሜሪካ ዝተገብረ እገዳ ከበቅዕ ከም ዘይክእል ድሕሪ ምግላጹ ኢራን ነቲ ወሽመጥ ንምኽፋት ዝወሰደቶ ውሳነ ንድሕሪት ገዲፋ ደጊማ ከም ዳዕጽወቶ ገሊጻ። ላዕለዎት ሰበስልጣን ኢራን ቁጽጽር መጻወቦ ወሽመጥ ሄርሞዝ ተመሊሱ ኣብ ትሕቲ ጽኑዕ ቁጽጽር ኣትሎም ብምባል ትእዛዝ ናብ ዕጡቓት ሓይልታቶም ተመሓላሊፉ ከም ዘሎ ኣፍሊጦም ኣለዉ። ኣሜሪካ ኣብ ልዕሊ ወደባት ኢራን ዝነበረ እገዳ ክሳብ ተልዕል እቲ እገዳታት ኣብ ግብሪ ክጸንሕ ምዃኑ እውን ኢራን ብወግዒ ኣፍሊጣ ኣላ። እዚ መግለጺ ኢራን ድሕሪ እቲ መጻወቦ ወሽመጥ ሄርሞዝ ንኹሉ ክፋት ኮይኑ ኣሎ ምባላ ድሕሪ ሓደ መዓልቲ እያ ደጊማ ተዓጽኦ ከም ዘላ ትገልጽ ዘላ። ኢራንን ኣሜሪካን ካልኣይ ዙር ዞተ ኣብ ዝመጽእ ሰኒ ኣብ ኢስላማባድ ከካይዳ ምዃነን እውን ይፍለጥ። ኢራን መጻወቦ ሄርሞዝ ዳግማይ ኣብ ዝተኸፍተሉ እዋን ታንከራትን ኮንቴነራትን ኣብ ልዕሊ ዝጸዓና መራኽብ መጥቃዕቲ ከም ዝተፈጸመ ትኸስስ። በዓል መዚ ድሕንነት ባሕሪ ዓባይ ብሪጣንያ ብወገኑ እቲ መጥቃዕቲ ኣብ ገማግም ባሕሪ ኦማን ከም ዝተፈጸመ ገሊጹ ኣሎ። ሓይሊ ባሕሪ ኣሜሪካ ብወገኑ መጻወቦ ወሽመጥ ሄርሞዝ ከም ዝተዓጽወ ዘፍለጠ ኮይኑ እዚ ድማ ናብ ወደባት ኢራን ዝኣትዋን ዝወፃን መራኽብ ዝገብሮ ዘሎ ዕፅዋ ከም ዝቐጸለ ኣፍሊጡ ኣሎ። ክቡራት ተኸታተልትና ንሎሚ ሒዘልኩም ቀሪበ ዝነበርኩ ዜናታት እዚኦም መስሉ። ብኻልእ ግዜ ብኻልእ ዜና ክሳብ ንረኸብ ሰሰናዩ።